ሰላም ሰላም ኣሕዋት፣ ምሳኹም ዘለኹ ሓውኹም ኣሉና እየ። ሎማዓንቲ ኸኣ ብኻልእ መደብ መጺአኩም ኣለኹ። ናይ ሎማዓንቲ መደብና ኸኣ ከመይ ጌርና ባትሪ ናይ መኪናና ምስ ዝውድኣና ወይ ስታርት ሞተር ናይ መኪናና ምስ ዝበላሸወና ከመይ ጌርና መኪናና ብዘይ ባትሪ ወይ ከኣ ብዘይ ስታርት ሞተር ከነተስኣ ከም ንኽእል ሕጂ ብሓንሳእ ከርእየኩም እየ። ስለዚ ሓቢርኩም ምሳይ ጽንሑ። ሕጂ ኣብ ማኪና ኣቲና ኣለና። ሕጂ መጀመርታ ንገብሮ ዘለና እቲ ኳድሮ ንውልዖ ማለት እዩ። ኳድሮ ጥራይ ሓንቲ ግዜ ንውልዓ፣ መኪና ነተስኣ ኢና። ምክንያቱ ክትስእ ኣይትኽእልን እያ፣ ባትሪ ወዲኡ ስለ ዘሎ ወይ ስታርት ሞተር ተበላሽ ስለ ዘሎ ማለት እዩ። ኳድሮ ምስ ወላዕናያ ሽዑ ማርሽ ኸኣ ካልኣይ ንገብሮ። ካልኣይ ገርና እቲ ኮፕሊንካ ንረግጾ ማለት እዩ። ፍርሴሮ ንረግጾ ማለት እዩ። ፍርሴሮ ረጊጽና ፍሬዮ ንፍንዎ። ሕጂ ክልተ ሰባት ግን ግድን ክህልውና ኣለዎም፣ ነቲ ማኪና ዝድፍኦ ማለት ክልተ ሰባት ወይ ሓደ ሰባት ክህልውና ኣለዎም፣ ወይ ከዓ እታ ማኪና ኣብ ቁልቁለት ኣላ ተኮይና ኣየድልየናን እዩ ሰባት ማለት እዩ። ሕጂ በጋጣሚ ንዓይ ሰብ ኣለውኒ፣ ክልተ ሰባት ኣለውኒ፣ እሶም ክደፍእዎ እዮም። ሕጂ ደፍእዎ ኣለዉ፣ ደፍእዎ ስለ ዘለዉ ማርሽ ካልኣይ ገይረ ኣለኹ፣ ኮፕሊን ረጊፀ ኣለኹ። ምስ ናሃረት፣ ቁሩብ ምስ ናሃረት፣ ሕጂ ኮፕሊን ቀስ ገይረ ኣልዕለ። ከምዛ ገይርካ ተትስታ ማኪና ማለት እዩ፣ ብዘይ መፍትሕ። መፍትሕ ኣይጠውቅኩ፣ ገለ ኣይጠውቅኩ ማለት እዩ። ብኮፕሊን ብነዳድን ከተትስኣ ትኽእል እያ ማለት እዩ። ልክዕ እቲ ፍርሴኖ ቀስ ጌርካ ልዕል ምስ ኣበልካያ እቲ ነዳዲ ሽዑ ትህባ ማለት እዩ። ብኡ መጠን ክትስእ ትኽእል እያ። መኪና ከይተሳእኻ መፍትሕ ኣይጠወኻ ማለት እዩ። እቲ መፍትሕ ሲ ኣብ ኳድሮ ኢኻ ትገድፎ። ኮንታክት ጥራይ ትገብሮ፣ ድሕሪ ወዲእኻ ላ ብኡ ከተስኣ ትኽእል እያ። እቲ ባትሪ ተመይትካ ድዩ ዋላ እቲ ስታርት ሞተር ተተበላሸካ ድዩ፣ ብኸምዚ ጌርካ ከተስኣ ትኽእል እያ ማለት እዩ። ሓደ ሰብ እውን የድልየካ እዩ፣ እታ መኪና ከዓ ከም ክብደት ናይታ መኪና ማለት እዩ። ንእሽቶ መኪና ተኮይና፣ ሓደ ሰብ የድልየካ እዩ፣ ወይ ከዓ ኣብ ቁልቁለት ተላ ኣይድልየካ እዩ፣ ንሳኡ ከለካ ጥራይ ሓንቲ ሪም ኣውሪድካ ከተስኣ ትኽእል እያ። እዚኣ ትመስል ነይራ ናይ ሎማዓንቲ መደበይ። ምስ ትፈትዎ ከዓ ሳብስክራይብ፣ ላይክ፣ ሼር ኣይትሕመቑ ኣሕዋት። ንኻልእ መዓልቲ ብኻልእ መደብ ክመጻኩም። ሰላም ጽንሑ።